ደረት የብሉን። መንግስትኻ ህያው እያ ዘይትነቓነቕ። ኣብ ሰማይ ኮነ ኣብ ምድሪ የለን ቦታኻ ዝትክኦ። ካብ ሕጂ ንዘለኣለም ጸኒዑ ይነብር ኣሎ። ግዝኣትካ ወሰን የብሉን፣ ዕቤትካ ደረት የብሉን። እታ መንግስትኻ ህያው እያ ዘይትነቓነቕ። ኣብ ሰማይ ኮነ ኣብ ምድሪ የለን ቦታኻ ዝትክኦ። ዙፋንካ ንዘለኣለም ጸኒዑ ይነብር። ግዝኣትካ ወሰን የብሉን፣ ግዝኣትካ ወሰን የብሉን፣ ዕቤትካ ደረት የብሉን። እታ መንግስትኻ ህያው እያ ዘይትነቓነቕ። ኣብ ሰማይ ኮነ ኣብ ምድሪ የለን ቦታኻ ዝትክኦ። ዙፋንካ ንዘለኣለም ጸኒዑ ይነብር ኣሎ። ኦ፣ ብምስጋና ብኣምልኮ ወደ ማደሪያ ንገባ። እስኪ ኣእዳውኩም ኣልዒልኩም። ኦ፣ ብምስጋና ብኣምልኮ ወደ ማደሪያ እገባለሁ። ኦ፣ በምስጋና በአምልኮ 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 ናብ ማሕደርካ። ኦ፣ በምስጋና በአምልኮ ናብ ማሕደርካ። ሃሌሉያ። ኦ፣ በምስጋና በአምልኮ ናብ ማሕደርካ። በምስጋና በአምልኮ ናብ ማሕደርካ ኣቢለ ይኣቱ። በምስጋና በአምልኮ ናብ ማሕደርካ። ዙፋንካ ጀይ ደስ ዘብል እዩ፣ ስብራት ኣልባስካ ልዕሊ እወ ኩሉ። ምሕረት ዙፋንካ ጀይ ደስ ዘብል እዩ። ምሕረት ዙፋንካ ልዕሊ እወ ኩሉ እዩ። ሱራፌል ኮሩቤል ኩሉ ኣብ ቅድሜኻ ቅዱስ ቅዱስ። ሃሌሉያ። ይህቡኻ። ምሕረት ዙፋንካ ጀይ ደስ ዘብል እዩ። ስብራት ኣልባስካ መሊእዎ እዩ። ሱራፌል ኮሩቤል ወትጋ ኣብ ቅድሜኻ ቅዱስ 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 ኢኻ እግዚኣብሔር፣ ቅዱስ ኢሎም ይሰግዱልካ። ምሕረት ዙፋንካ ጀይ ደስ ዘብል እዩ። ስብራት ኣልባስካ መሊእዎ እዩ። ሱራፌል ኮሩቤል ወትጋ ኣብ ቅድሜኻ ቅዱስ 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 ኢሎም ይሰግዱልካ። ምሕረት ዙፋንካ ጀይ ደስ ዘብል እዩ። ስብራት ኣልባስካ መሊእዎ እዩ። ሱራፌል ኮሩቤል ወትጋ ኣብ ቅድሜኻ። እዚ ከም ዝበልክዎ ሱራፌል ኪሩቤል ንትግ ኣብ ቅድሜኻ ቅዱስ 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 ኢሎም ይሰግዱልካ። ማሕደራት ዙፋንካ ክንደይ ደስ ዘብል እዩ። ስራት ኣልባስ መሊእዎም እዩ። ሱራፌል ኪሩቤል ወርትግ ኣብ ቅድሜኻ ቅዱስ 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 ኢሎም ይሰግዱልካ። ኦ ብኣምልኾ ብምስጋና ናብ ምሕረትካ ኣቢለ ይኣቱ። ኦ ብእልልታ ብኣምልኾ ናብ ማሕደራትካ ኣቢለ ይኣቱ። ኦይ ብምስጋና ብኣምልኾ ብፍጹም ፍርሃት፣ ብፍጹም ራዕዲ፣ ብፍጹም ምንቅጥቃጥ፣ ብፍጹም ፍርሃት እግዚኣብሔር ነምልኸካ። ማክራሽ ያፖነ ማጋልያ። ኦ ብኣምልኾ ብውዳሴ ናብ ማሕደራትካ ኣቢለ ይኣቱ። ኦ ብኣምልኾይ ብምስጋናይ ናብ ማሕደራትካ ኣቢለ ይኣቱ። ሃሌሉያ። ማሕደራት ዙፋንካ ደይ ደስ ዘብል እዩ። ዘፈራት ኣልባስካ መሊእዎ እዩ። ሱራፌል ኪሩቤል ወርትግ ኣብ ቅድሜኻ ቅዱስ ቅዱስ ቅዱስ። ግን እግዚኣብሔር እልልታ ኢሎም ይሰግዱልካ። ኦ ብእልልታይ ብኣምልኾይ ኦ ብፍጹም ፍርሃት ናብ መቕደስካ ይኣቱ። ሃሌሉያ። ሽምካ ይባረክ፣ ሽምካ ይባረክ፣ ሽምካ ይባረክ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ስምካ ይባረኽ ንብሎ ኢና። እግዚኣብሔር ይመስገን። እስኪ ምስ ሙዚቃ ጣቕዒትኩም እልልታኹም እስኪ ምስቲ ሙዚቃ እግዚኣብሔር ይባረኽ። ኢየሱስ ጎይታ እዩ። ከም ሕጉስ ህዝቢ ኮይና፣ እግዚኣብሔር ከም ዝረድኦ ህዝቢ ኮይና፣ እግዚኣብሔር ምስኡ ከም ዘሎ ህዝቢ ኮይና። ሃሌሉያ። እቲ ኣብ ልዕሊ ኩሉ በረኸትን ምስጋና ክብ ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸትን ምስጋና ክብ ዝበለ ክብ ዝበለ ክቡር ስምካ ይባረክ። እወ ንስኻ በልዎ። ንስኻ እወ በይንኻ፣ በይንኻ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰማይ ሰማያትን ሰራዊት ምድሪ ዝፈጠርካ ነዚ ኩሉ ብህይወት እተንብሮ ንስኻ ኢኻ። እቲ ኣብ ልዕሊ ኩሉ በረኸት ምስጋና ምስጋና ክብ ዝበለ ዝበለ ቅዱስ ስምካ ይባረክ። ቅዱስ ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና ምስጋና ክብ ዝበለ ዝበለ ክቡር ስምካ ክቡር ስምካ ይባረክ። ንስኻ እወ ንስኻ በይንኻ በልዎ እስኪ። በይንኻ እወ በይንኻ እግዚኣብሔር ኢኻ። እግዚኣብሔር ኢኻ። ሰማይ ሰማያትን ሰማይ ሰማያትን ሰራዊት ምስቲ ኩሉ ብህይወት እተንብሮ ንስኻ ኢኻ። እቲ ኣብ ልዕሊ ጣቕዒት እልልታ ንእግዚኣብሔር። ሃሌሉያ። ምስጋና ዝበለ ክቡር ስምካ፣ ክቡር ስምካ። ኣታ እግዚኣብሔር ጻድቕ ኣምላኽ እዩ። ሃሌሉያ። እቲ ኣብ ልዕሊ ኩሉ በረኸት ምስጋና ዝበለ ዝበለ ክቡር ስምካ ይባረክ። ክቡር ስምካ ይባረክ። ንስኻ፣ ንስኻ፣ በይንኻ፣ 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 እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ዝገበርካ፣ ኣብዚ ኩሉ ብህይወት እተንብሮ ንስኻ ኢኻ። ኣሎኒ ምኽንያት፣ ኣሎኒ፣ ኣሎኒ ምኽንያት፣ ኣሎኒ ምኽንያት፣ ኣሎኒ ምኽንያት፣ ኣሎኒ። ሽምካ ይባረክ። ኣሎኒ ውሬት ኣሎኒ። ዘሚሮም ኢለ ኣይዘምርን፣ ልማድ ኣይኮንኩን ዘመስግን። ዘሚሮም ኢለ መዓዝ ዘሚር? ዘሚሮም ኢለ ኣይዘምርን፣ ልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስኻ ይብል። ተገይሩለይ እሞ። ተገይሩለይ እሞ። ከም ዘይተገብረሉ። ከም ዘይተገብረሉ ስኻ ይብል። ሃሌሉያ። ተገይሩለይ እሞ እዝምር። ስምዑኒ ከም ዝበልዎ። ምኽሪ መኺሮም ምስ ደርበዩኒ፣ እስኪ እንታይ ይኾን ሕልሙ እዚ ሓላሚ? ምማቱ ይተርፎን እዩ ጉድጓድ ተደርብዩ እናተባህለ ግን ኣብ ክብሪ ተራእዩ። ከይተፈጸመ ሕልመይ ነይመውት ዝወርሰለዉ ብዙሕ በረኸት። ከይተፈጸመ ሕልመይ ኣይመውት፣ ኣይመውትን እየ በል። ሃሌሉያ። ዝወርሰለዉ ብዙሕ በረኸት። ኣሎኒ ምኽንያት። እስኪ ዘለዎ ሰብ ምኽንያት ዘለዎ። ኣሎኒ። ኣነ ምኽንያት ኣለኒ ዝብል ሰብ ምኽንያት ኣለኒ። እግዚኣብሔር ብእልልታ ብጣቕዒት። ኣሎኒ። ሃሌሉያ። ምኽንያት። ኣነ እግዚኣብሔር ረዲእኒ ዝብል ሰብ እስኪ። ኣሎኒ። ሃሌሉያ። እግዚኣብሔር ምሳይ እዩ ዝብል ሰብ። ማክሮሻ ፓናድያ። ኣይዘምርን፣ ልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዘምርን፣ ልማድ ኣይኮንኩን ዘመስግን ኣነ። ኦ ሽምካ ንዘላለም ይባረክ። ዘይተገብረሉ ስኻ ይብል። ተገይሩለይ እሞ ዝምር። ከም ዝበልዎ እስኪ። ናይ መስቀል ፍቕሪ ዶ ክዝክሮ፣ ኣየን ገዲፈ ዓይናይ ክነግሮ። ናይ መስቀል ፍቕሪ ዶ ክዝክሮ፣ ኣየን ዘሚረ ዓይናይ ክገድፎ። ሓንቲ መዓልቲ ኢልካ ነይብሉ። ሓንቲ መዓልቲ እኳ ትኹን። ኣይፈልጥን ዘመነይ። ክንደይ መዓልቲ፣ ሓንቲ መዓልቲ። ሓንቲ መዓልቲ እኳ ኢድካ ዘይብሉ፣ ኢድካ ዘይብሉ። ኣይፈልጥን ዘመነይ። ክንደይ መዓልቲ፣ ሓንቲ መዓልቲ እኳ ኢድካ ዘይብሉ። ኦ ሽምካ ይባረኽ ኢየሱስ። ኣይፈልጥን ዘመነይ ኩሉ። ሓንቲ መዓልቲ እኳ ኢድካ ዘይብሉ። ዘመነይ ኩሉ። ሓንቲ መዓልቲ እኳ ኢድካ ዘይብሉ። ኣይፈልጥን ዘመነይ ኩሉ። ሓንቲ መዓልቲ እኳ ኢድካ ዘይብሉ። ኣይፈልጥን ዘመነይ ኩሉ። ምኽሪ መኺሮም ምስ ደርበዩኒ፣ እስኪ እንታይ ይኹን ሕልሙ እዚ ሓላሚ? ምማቱ ይተርፎን እዩ ጉድጓድ ተደርብዩ እናተባህለ ግን ኣብ ክብሪ ተራእዩ። ከይተፈጸመ ሕልሙ ነይመውት ዝወርሰለዉ ብዙሕ። ብዙሕ በረኸት ከይተፈጸመ ሕልሙ ናይ ዳዊት ዝወርስ ዘለዎ ብዙሕ በረኸት። ሃሌሉያ። ከይተፈጸመ ሕልመይ ናይ መውት ዝወርሶ ኣሎኒ ብዙሕ በረኸት። ከይተፈጸመ ሕልመይ ናይ መውት ንወርሶ ኣሎና ብዙሕ በረኸት። እስኪ ንእግዚኣብሔር ጣቕዒት እልልታ። እስኪ ንእግዚኣብሔር፣ እስኪ ንእግዚኣብሔር። ነቲ ጥቓኹም ዘሎ ሰብ ከምዚ በልዎ፣ ኣጆኻ እግዚኣብሔር ምሳኻ ኣሎ በልዎ። እግዚኣብሔር ዝተባረኸ፣ ኢየሱስ ጎይታ እዩ። ኣሜን። ኮፍ በሉ ብሩኻት ኣሕዋተይ፣ ጎይታ ይባርኩም። ኢየሱስ ጎይታ እዩ። ኣምላኽ ምሳና ኣሎ። ኣሜን። ናብቲ ርእስትና ናይ ትምህርትና ክንኣቱ እሞ ምስ መጸት ህይወት ክስታይ ክንገብር ኢና፣ ክንመለስ ኢና። ስብከት ሎሚ ናባይ እዩ። እንታይ ትገብር ዘሎ ከይትብሉኒ። ከመይ ቀኒኹም እንደገና? እሺ። ክልተ ሰለስተ ፓስተር ገብረ መድህን ሎሚ ትምህር ኢኻ ምስ በለኒ ክልተ ሰለስተ ርእስቲ ኣብ ኣእምሮይ መጽዩ። ምስዚ መዓልትና ዝኸይድ እንታይ ቃል እንተተዘራረብና ይሓይሽ? እንታይ መልእኽቲ እንተሕለፍናሎም ይሓይሽ? እታ መልእኽቲ እቲኣ ንነፍሲ ወከፍና ከም ኣምባሳደር ናይ እግዚኣብሔር ከም ክርስትያናት መጠን ንኹልና ትኸውን ኣርእስቲ እያ። ንሳ እንታይ ትብል? ከጽንዓ ዝቐነኹ ዝሓለፈ ክልተ ሰለስተ ሰሙን፣ ንስኻትኩም ጨው ምድሪ ኢኹም። ንስኻትኩም ጨው ምድሪ ኢኹም ይብል። ካልኣይቲ ፓርቲ ኣላታ፣ ንስኻትኩም ከኣ ብርሃን ዓለም ኢኹም ትብል። ኣብ ካልኣይ ክንሪኣ ኢና። ኣብ ሓደ ምእንቲ ምስዚ ፕሮግራምና ክስታይ ከይከውን ከሕጽራ ክፍትን እየ። መጽሓፍ ቅዱስ ሒዙ ዘሎ ኣብ ማቴዎስ 5:13 ከነንብብ ኢና። ንስኻትኩም ጨው መሬት ኢኹም። እሺ። ዳዊት ቀጽል። ማቴዎስ 5ይ ምዕራፍ ጥቕሲ 13፣ ንስኻትኩም ጨው ምድሪ ኢኹም። ጨው መቐረቱ እንተኸደ ብምንታይ ይምቅር? ብሰብ ክርገጽ ንግዳም ምድርባይ እንተዘይኮይኑስ እምበር ዝጠቅም የብሉን። እዛ ቃል እዚኣ ብሕልፊ ብእንግሊዝ እዛ ጥቕሲ እዚኣ ብጣዕሚ ትገርም እያ። ክርስቶስ ከመይ ከም ዝበላ ካብ ካልእ ተጻሒፈን ዘለዋ ኣዘራርቡ ፍልይ እያ ትብል። እንታይ ኢሉ? ናይ እንግሊዝ መጽሓፍ ቅዱስ "You are" ኢሉ፣ not "you should be." ጨው ክትኮኑ ኣለኩም ኣይበለን። ጨው ኢኹም ኣብኡ ከለኹም። እዚ ንመን እዩ ክርስቶስ ዝዛረቦም ነይሩ? ንሓረስቶት፣ ንተራ ሰባት፣ ንገፈፍቲ ዓሳ እዩ ዝዛረቦም ነይሩ። እንታይ ኢልዎም ግን? ንስኻ እታ መሬት ሽዑ ብግዜ ሮማውያን ካብኦም ንላዕሊ ሰልጢና እያ ከይዳ ነይራ። ብዙሓት ሊቃውንቲ ምሁራት ነይሮም ብመጽሓፍ ናይ ኦሪት ዝተምሃሩ። ነዞም ተራ ሰባት ከማና ከማይን ከማኹምን ግን እንታይ ኢልዎም እግዚኣብሔር? ጨው ምድሪ ኢኹም፣ ኢኹም ኢልዎም። በቃ ኮምፕሮማይዝ ኣይትግበሩ፣ ላዕልን ታሕትን ዋጋ ዕዳጋ ኣይብሉን። ንስኻትኩም ጨው መሬት ኢኹም። ሕጂ እንታይ ማለት ምዃኑ ኢን ዲቴይል ክንሪኦ ኢና። እሱ ኣብታ ታሕቲ እንታይ ትብል? ስራሕኹም ሪኦም ነቲ ብሰማይ ዘሎ ኣቦኹም እንታይ ግበርዎ? የመስግንዎ። እዚኣ ካብ ኩለን ዝበርትዐት። ስራሕና ሪኦም ዶ ነቲ ብሰማይ ዘሎ ኣቦና የመስግንዎ? ኣለዉ? ንነብስኹም ሕተቱ። ኣነ ስለ ነብሰይ እየ ጠጠው ዝብል፣ ስለ ርእሰይ። ስርሐይ ሪኤ ዝሰርሖ ኣነ ክመጽእ ከለኹ ሰብ ንእግዚኣብሔር የመስግኖ ዶ? ወይስ ኪድ ምስ በልኩሉ መጻኻ እዚ ዶ ይብል? ኢልኩም ንነብስኹም ሕተትዋ። Challenge yourself። ወይ እቲ ቦታ ንስኹም ምስ መጻኹሞ ዶ ዝያዳ ይምቅር ካብ ዘይነበርኩሞ? ወይስ ብሕሜታ፣ ስታቲስቲክስ ኣሎ ክነግረኩም እየ፣ ብዘረባ፣ ብሃተፍተፍ፣ ብናይ ሰብ ጽቡቕ ዘይምድላይ፣ ብምውድዳር ንፍለጥ። Very important challenge እዩ እዚ። ስራሕኹም ሪኦም፣ ኣእዋም ሪኦም ኣይበለን። ካልእ ነገራት ተኣምራት ሪኦም ኣይበለን። ነቲ ኣብ ሰማይ ዘሎ ኣቦኹም የመስግኑ። ስራሕኹም ሪኦም፣ እዚኦም ሲ ክርስትያናት እዮም ኢሎም የመስግንዎ። ሎሚ ንግሆ ክንሰምዕ ጸኒሕና ፓስተር ዝበለና ስለ ሚልዮን። እዚ ቤተ ክርስትያን ስለ ዝጸለየሉ፣ ስለ ዝደገፎ፣ ንእግዚኣብሔር ከመስግንን ንዓና ከመስግነናን መጺኡ ኣይኮነን። ስለዚ ከምኡ ዶ ካልኦት ሰባት ይፈልጡና፣ የለልዩና ዶ? ወይስ ባዕልና ኢና ንነግሮም? ኣነ እኮ ክርስትያን እየ ዲና ንብሎ? እቲ ስታቲስቲክስ ዝበልክዎ ከንብቦ እየ ቁሩብ ጽንሕ ኢለ። ግን ነዛ ትምህርቲ ብሓሙሽተ ደረጃ ክመቕላ እየ። ጽን ኢልኩም ስምዑ። ምኽንያቱ እንታይ ኢልዋ እቲ ጸሓፊ ምስለኩም? It is life changing ኢልዋ። ናይ ብሓቂ ጨው ከም ዝኾንካን ከም ዘይኮንካን፣ ብርሃን ከም ዝኾንካን ከም ዘይኮንካን ኣናላይዝ ምግባር ነቲ ህይወትካ እዩ ዝልውጦ። ካብ ሓማይ፣ ካብ ጨካን፣ ካብ በቃቕ ናብቲ ኣንጻሩ ዘሎ ክትመጽእ ይረዳእካ። ጨው መሬት ተኾንካ፣ you have the responsibility። ንዓኻ ጥራይ ዘይኮነ ጥዑም ክትከውን ሲ ጨው ደፊኒሽኑ። ንኻልእ ነገር ጣዕሚ ዘይብሉ ጣዕሚ ክትውስኽ ናትካ ሪስፖንሲቢሊቲ እዩ። ምኽንያቱ ክርስቶስ ኮምፕሮማይዝ ኣይገበረን። ጨው መሬት ኢኹም ኢሉና። ተወዲኡ ነገር። እንታይ ኢሉ ሓቲቱ? Is the church better off because I am a member of the church? እዛ ቤተ ክርስቲያን እዚኣ ሲ ስለ ዘለኹ ዶ ትሓይሽ? ተዘይነብር ኣነ ትሓይሽ? ሕጂ እዘን ዝረኣናየን ደቂ ኣንስትዮ ስለ ዘለዋ ኩልና ክንምሳሕ ኢና ኣይኮነ? እቲ ኣገልግሎትናስ ከምኡ ዶ ይገብሮ? ቀዳማይ እንታይ ኢልዎ እቲ ጸሓፋይ? Christians are salt of infinite value። ዋግኡ ዘይግምገም፣ ዋግኡ ዘይግመት ጨው እዮም ክርስትያናት። ቁጽሪ 1፣ ብግዜ ክርስቶስ ተሪእና ጨው ክቡር እዩ ነይሩ። ብጣዕሚ ጨው ካብቲ ዝኸበረ ነገር እዩ ነይሩ። ኢንፋክት ሂስትሪ ተሪእና ሶልት፣ ጨው ዝብል ቃል ናይቶም ናይ ሮማውያን ወታደራት ብጨው እዮም ዝኽፈሉ ነይሮም ደሞዞም። እቲ ሶልት ዝብል ሳላሪ፣ ሳላሪዩም ዝብል ቃል እዩ መፅዩ። ሳላሪዩም ሶልት እዩ፣ ናብ ሳላሪ መፅዩ ማለት እዩ። ብኸምኡ እዩ መፅዩ። ናይ ሓደ መዓልቲ እንታይ ዝብል ፕሮቨርብ ኣሎ ብእንግሊሽ? He is worth his salt ይበሃል። ንድሕር ንፉዕ ሰራሕተኛ ረኺብካ he is worth his salt፣ ወይ ድማ ሃካይ ሓደ ስቕ ኢሉ ኮፍ ትብል እንድሕር ቆፂርካ he is not worth his salt ትብል። ክንድቲ ጨው ዝኸፍለሉ ዘለኹ ክንዱ እዩ ዝሰርሓለይ ዘሎ ማለት እዩ። ስለዚ ብጣዕሚ ክቡር ኣብ ዝነበረሉ ግዜ እዩ ክርስቶስ ጨው መሬት ኢኹም ኢልዎም። ደሞዝ ዝነበረሉ እዩ ከምኡ ኢሉ። ኣብ ኢዮብ እሞ ነውፅእ 6፣ 6ይ ምዕራፍ። ንቐልጥፍ፣ ግዜ ጠጠው ኢላ ክትፅበየናን እያ። 6:6 ኢዮብ። ኢዮብ ምዕራፍ 6 ጥቕሲ 6። ነቲ መቐረት ዘይብሉ ብልዕኻ ብዘይ ጨው መን ይበልዖ? ማይ እንተሓቑንስ እንታይ ጠስሚ ኣለዎ? እሺ። ማይ? ማይ እንቋቑሖ፣ ሶሪ። ማይ እንቋቑሖ። ማይ እንቋቑሖስ እንታይ ጣዕሚ ኣለዎ? እሺ። ነቲ መቐረት ዘይብሉ ብልዕኸ ብዘይ ጨው መን ይበልዖ? ዋላ ጽቡቕ መግቢ ይኹን፣ ድሕር መቐረት ዘይብሉ ኮይኑ ብዘይ ጨው መን ይበልዖ? ኣይኮነን? ስለዚ እንታይ ኢልና ጨው ቀዳማይ? ዋግኡ ዘይግምገም። ክርስትያንሲ ከምቲ ክቡር ጨው ከምኡ እዩ እዩ ዝብል ዘሎ። ካልኣይ ነጥቢ እንታይ ኢልዎ? ናይ ጨው ካልእ መቐረት ጥራይ ኣይኮነን ስራሕ ዘለዎ ጨው። ጨው ከዓ በቲ ግዜ መዝሓሊ ዘይነበሮ ፕሬዘርቬቲቭ እዩ ኣይኮነን? መግቢ ከይባላሾ፣ ከይጨኑ፣ ከይምሽምሽ እንታይ ትገብረሉ? ጨው ትገብረሉ። ዝከረኒ ቀደም ቋንጣ ምትር ምትር ኣቢላ ኣደይ ጨው ትገብረሉ፣ ሽዑ ብስልኪ ተራኺያ ይጨኑ ይብል። ፕሬዘርቬቲቭ ኣይኮነን? ክርስትያናት ድማ ዓለም ምእንቲ ከይትጨኑ ከይትምሽምሽ እንታይ እዮም? ፕሬዘርቬቲቭ እዮም፣ ጨው እዮም። ብዘይ ክርስትያናት ቀደም ዓለም ኣዕነወትን ብጨነወትን ነይራ። ይዝከረኩም ዶ? ብግዜ ንሶዶምን ጎሞራን ከጥፈን ክኸይድ ከሎ እግዚኣብሔር እንታይ ኢልዎ ኣብርሃም? ክንደይ ተለዉ ኢልዎ መጀመርያ? 50 ተልዮም ምምሓርካያ ዶ ኢልዎ? 50 ጨው መሬት ተልዮም ምምሓርካያ ዶ ኢልዎ? ወ I will spare it ኢሉ። ዳሕራይ እምበዓር ኢሉ ኔጎሽየት ክገብር ከሎ 30 ተልዮም ከ? ሕራይ ዳሕራይ ናበይ ወሪዱ? ናብ 20፣ ዳሕራይ ናብ 10። 10 ጨው እኳ ተልዮምስ ሙሉእ ከተማ ምድሓኒ። ኣይገረመኩም? ኣይምሽምሽን ሙሉእ ከተማ። ጨው very important preservative እዩ። ዝገርም ስታቲስቲክስ ኣሎ። መጀመርያ ሬድ ክሮስ ሕጂ ትርእይዎ ኣብ መሬት ምንቅጥቃጥ ዘሎ በይ ኣለዉ ሬድ ክሮስ ብዘይ ዓልየት፣ ብዘይ ቦታ፣ ብዘይ ቦርደርስ ከይዶም መጀመርያ ንዝተሸገረ ይረድኡ። መጀመርያ ሬድ ክሮስ ዝጀመረ ክርስትያን እዩ። መጀመርያ ሬድ ክሮስ ዝጀመረ ተቐዲሑ ሬድ ክረሰንት ገለ ናይ ኣስላም ተባሂሉ ኣሎ። ግን መጀመርያ ሬድ ክሮስ ዝገበረ ብዘይ ኣፈላላይ ዓሌት ኩሉ ዝጨነቆ ዘቡ ጨው መሬት ክኸውን እየ ዝበለ ክርስትያን እዩ ጀሚርዎ ሬድ ክሮስ። ኣብዛ ዓዲ እዚ እውን እንተሪእና ኣሜሪካ ካብ ካልእ ሃገራት ፍልይ ዘብሎም ብናቶም ዩኒቨርሲቲስ እዩ። ግን እተን ቀዳሞት 123 ዩኒቨርሲቲስ ኣብዛ ሃገር ዘለዋ ብክርስትያናት እየን ተጀሚረን። እንኮላይ ሃርቫርድ ክርስትያናት እዮም ጀሚሮሞ። ንምንታይ ኢሎም እዮም ጀሚሮሞ? ህዝቢ ምስ ተምሃረ ጨው መሬት ስለ ዝኾኑ ትምህርቲ ከም ዘድልዮ ፈሊጦም ጀሚሮሞ። ዝገርም። ካልእ ብዙሕ ነገራት። ኣብ ኣስመራ ኸ ሓንቲ ዩኒቨርሲቲ ኣላ። መን ይምሂርዋ? መን ጀሚርዋ? ገና ገሊአን ክርስትያን እየን ጀሚረን። መንግስቲ ጀመረን። ኣብ ህይወተይ እኳ ኣነ ብዙሓት መንግስታት ክለዋወጡ ርእየ። ክሳብ ኣብኡ ዝነበርኩሉ መንግስቲ ኤርትራ ከሎ ኣብ ኤርትራ ኣይተቐመጥኩን። እሳ ንዓ ክግፍሕዋ ክልቕልቕዋ ርእየ። ኣብኣ ተማሂረ ወፅየ። ግን ንዓ እውን ዝጀመራ ክርስትያናት እዮም ጀሚሮም። ናብረአንን ገዲፈን፣ ሓዳረን ገዲፈን፣ ጥዑም ሃገረን ገዲፈን መፅየን ምንቲ ፍልጠት የድልዮም እዩ ነዞም ህዝቢ ኢለና። ሳለአን ከዓ ክሳዕ ሕጂ ንካየድ ኣለና። ኣይኮነን ዶ? ብዙሕ ኤግዛምፕል ኣሎ ኣብዚ ክጠቕሶ ዝኽእል። ክርስትያናት ጨው መሬት ኮይኖም ንነገራት ዘጣዕምዎ። ዝገርም ግን sadly something went horribly wrong ከይዱ ኢሉ ዝፀሓፋይ። ገለ ነገር ጌጋ ከይዱ። ከምቲ እተባህለናስ ኩሉ ነገር ኣየጣዕምናያ። እንድሕር ርኢና ስታቲስቲክስ ገይሮም ንክርስትያናትን ንዘይ ክርስትያናትን ስታቲስቲክስ ገይሮም እንታይ ረኺቦም መስለኩም? እቲ ኣቨሬጅ ክርስትያን እንተሪኦሞ ሲ ልክዕ ከምቲ ካልእ ሰብ እዩ እቲ ስታቲስቲክሱ። ክርስትያናት ይሕስዉ ከምቲ ካልእ ሰብ ንሕሱ ማለት እዩ። ክርስትያናት ይሰርቁ፣ ክርስትያናት የታልሉ። ነቲ ጨው እንታይ ንገብሮ ኣለና? ከምቲ ዝግብኦ ኣይነጥዕሞን ኢና ዘለና ነገራት። ንሕና ግና ጨው መሬት ኢና። እዚ ቀሊል ነገር ኣይኮነን። ናይ ጨው ፐርፐስ ሓደ እዩ። ስለ ነብሱ ይሓስብ ንጨው። ነገራት ካልእ ክጥዕም፣ ነገራት ካልእ ከይምሽምሽ እዩ ዝቃለስ። ዝሕዝን ኣብዚ ሃገር እንተሪኢኻ መንእሰያት፣ እቶም ቲንስ ፕሬግናንሲ ሕጂ ስታቲስቲክስ ወስዱ ነይሮም፣ ልክዕ እቶም ክርስትያናትን ዘይክርስትያናትን the same ስታቲስቲክሱ። The same, no difference. ድራግ ኣዲክሽን ተወሲድካ the same፣ ካብ ክርስትያን ፋሚሊ ዝመፀን ዘይመፀን ኩሉ ሓደ። ዋላ ሓንቲ ስታቲስቲክስ negligible difference እዩ ዘሎ፣ which is sad። ኣይኮነ? ካልእ ነገራት ኣሎ ኣብዚ ክኸዶ ዝኽእል። ሓንቲ ጥቕሲ ንጸጋ እየ ከንበላ ኢለ ነይረ፣ ዳሕራይ ኣብ መጨረሻ ደጊመ ከንብባ እየ። ኣብ ተሰሎንቄ 2:7 እሞ ነውፅእ። ቀዳማይ። እወ። ቀዳማይ ተሰሎንቄ ካልኣይ ምዕራፍ ፍቕዲ 7። ቀዳማይ ተሰሎንቄ ካልኣይ ምዕራፍ ጥቕሲ 7። ኣብ ማእኸልኩምሲ ከምታ ውሉዳ እትሓቁፍ መጥበውቲ ኮይንና ደኣ ርሕሩሓት ነበርና። ኣይሳን እያ። ገለ ሳይ ገለ ኣለኹ ማለት እዩ። ኣብኡ ተሰሪትኩም ተሃኒጽኩምን እያ ትብል እታ ኣነ ደልያ ዘለኹ ምናልባት። ኣብኡ ተሰሪትኩምን ተሃኒጽኩምን ኣብ ቆሎሴ፣ ወይ ቆሎሴ። 2:7 ቆሎሴ ክብል እየ። ሶሪ። ቆሎሴ ካልኣይ ምዕራፍ ጥቕሲ 7። እወ። ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኹም ከምቲ ተምሃርኩሞ ኾንኩም ብእምነት ጽንዑ። ከምቲ ተምሃርኩሞ ኾንኩም ብእምነት ጽንዑ። ኣብኡ ተሰሪትኩምን ተሃኒጽኩምን ብምስጋና እንታይ? መሊእኩም። መሊእኩም ከምቲ ተምሃርኩሞ ኾንኩም ብእምነት ጽንዑ። ጽንዑ። In other words፣ እንታይ ኢሉ ጸሓፋይ ብዚ ናይ እንግሊሽ? "Always be the salt you are called." ኩሉ ግዜ ጣዕሚ ወስኹ። ከም ተጸዊዕኩሞ ዘለኹም ጨው ኩኑ። ኩሉ ግዜ ብዘየገድስ ኩነታት። ኩነታት ክለዋወጥ እዩ። ዘይልወጥ እንታይ እዩ? እግዚኣብሔር ጥራይ። ቃሉ ጥራይ። ኩሉ ግዜ ኣመንትን ኣመስገንትን ኩኑ። ኩሉ ግዜ ጽንዑ። ኣብ ቴክሳስ ድዩ ፓሪስ? ኩሉ ግዜ ጽንዑ። ኣብኡ እተን ቃላት ኩለን እየን very important። ብእንግሊዝ መሊሽኩም ኣንብብዎ። ኣብኡ ተሰሪትኩም፣ ኣብ ጽቡቕ ከውሒ እንድሕር ተሰሪትኩም ኮንኩም፣ ተሃኒጽኩም ኮንኩም፣ ብምስጋና እንታይ መሊእኹም? ከምቲ ተምሃርኩሞ፣ ካብኡ ንየማን ወይ ንጸጋም ኣይትበሉ ኮንኩም፣ ብእምነት ጽንዑ። ሳልሳይ ናይ ጨው ባህሪ። ኣብዚ ስፖርት ኢቨንት እንታይ ትርእዩ ይመስለኩም? ሰባት እንታይ ይሰትዩ? እንታይ ኣለዎ ጌትሮይድ? መዓት ጨው እዩ ዘለዎ። ኣብ ሃሩር ዓዲ ጨው ዘለዎ ነገር መሪሽካ ግልብጥሽ። ንምንታይ ማለት እዩ? ብዙሕ ማይ ከይትሰቲ እሞ ዲሃይድሬትድ ከይትኸውን። ስለዚ ጨው እንድሕር ኮይና ንሕና እንታይ ንገብረሉ ነቲ ሰብ መስለኩም? ነጽንኦ። እንታይ ነጽንኦ? "I want what they have." እቲ ዘለዎም ንሳቶም የድልየ ክብል ምእንቲ። ንክርስቶስ ምእንቲ ክጸምእ ክንገብሮ ኣለና። ናይዚኦም ሃይማኖት ሲ ንዖም ዘይጠቐመ ንመን ክጠቅም? ሓደ ግዜ ምሽ ዛንታ ነጊረኩም፣ ናይ ቢሊ ግራሃም ዓብዪ ኮንፈረንስ የካይድ ነይሩ። ሕጂ 60 70 ሽሕ ዘለዎ እቲ ኮንፈረንስ ሰብ። ሕጂ ስጉዖይ እንዳዳለዉ ከለዉ ጽሉቕ ኢሉ መኪና ገይሩ ነቲ ኣውቲስቱ፣ ንእሽተይ ዓዲ እያ እታ፣ እቲ መጻወቲ እዩ ደኣ ገጅፍ እምበር እታ ሃገር ንእሽተይ እያ። ኣብ ጥቓ ንእሽተይ ከተማ እያ እቲ ስታድዩም ተሰሪሑ። መዓት መካይን፣ ህዝቢ ብሽሓት እዩ ዝመጽእ ዘሎ። ክትኣቱ ክስታይ ኮይኑ፣ በቃ ክሳዕ ዕግርግር ዘየለ ኮይኑ። ሕጂ ቢሊ ግራሃም ጽሉቕ ኢሉ ምስቲ ኣውቲስቱ ናብ ፖስት ኦፊስ ሓንቲ ደብዳበ ክሰድድ ነይርዎ፣ ስለዚ መጺኡ። ሕጂ ክስታይ ነይሩ፣ GPS ዝነበሮ ግዜ ገለ ኣይኮነን ሽዑ። ቀስ ኢሉ ነዚ ቆልዓ እንታይ ኢልዎ? ጠጠው ኣብላ ነዚ ኣውቲስታ ኢሎም ከፊቶም መኪና፣ "ስማዕ እስኪ፣ ፖስት ኦፊስ ኣበይ እያ?" ኢልዎም። "ኦ፣ ኣብቲ ዓዲ እንድሕር እታ ንእሽተይ ኮይና ዓድኻ፣ ኩሉ ሰብ እዩ ፖስት ኦፊስ ዝፈልጦ። እንታይ ኣሎ? ኦ፣ ሰከንድ ራይት ወሲድካ፣ ዘን ፈርስት ለፍት፣ ሽዑ ሰከንድ ራይት ውሰድ፣ the post office will be on your left" ኢልዎ። እንዳተፃወተ ንእሽተይ ቆልዓ። ሽዑ እዚ ኣውቲስታ እንቂልዋ ናብኣ ክኸይድ፣ ራይቱ ለፍቱ ክወስድ። ሕጂ ቢሊ ግራሃም ጠጠው ኣብላ፣ ምለሳ ነዛ ማኪና ኢልዎ፣ ትዝ ኢልዎ። ትሮፖ በቶም 40 በቶም 50 ሽሕ ስታይ ኮይነሲ፣ እሱ እውን ነብሲ እዩ። ተመሊሱ፣ "ኤይ፣ ኤይ፣ ያንግ ቦይ፣ ካም ኦን ባክ" ኢልዎ። እንዳጎየ መጺኡ እቲ ቆልዓ። መቑሹ ዝቦ መሲልዎ ናይ ድሓበረ። "ሎማዓልቲ ሲ፣ ኣነ እየ ነዚ ዓቢ ኮንፈረንስ ዝመርሖ ዘለኹ እሞ፣ ንስኻን ስድራኻን ኣጋይሸይ ኮንኩም ክትመጹ ክዕድመካ፣ ከም ናተይ ጋሻ ኮንካ ክትኣቱ። ብሽዑበት ምሸት ሲ ጋሻ ናይ ቢሊ ግራሃም ኮንካ ክትኣቱ ብዝቕጥቅጥን ዕግርግርን ፕሪቪሌጅ ይኮነን?" እቲ ቆልዓ፣ "እንታይ ኢኻ ክትገብር? ከመይ ጌርካ ናብ ኣምላኽ ከም ትኸይድ ክነግረካ እዩ።" "ኦይ፣ ንስኻ ደኣ ፖስት ኦፊስ ዘይፈለጥካስ ናብ ኣምላኽ ከም ትኸይድ ክትነግረካ? ነዛ ፖስት ኦፊስ እኳ ዘይፈለጥካ ኣበይ ከም ዘላ ከመይ ጌርካ ናብ ኣምላኽ ክትከይድ?" ኢልዎ። ብኻልእ ኣዘራርባ፣ ቢሊ ግራሃም ፍልጠት ኣይረኣዮን፣ ነዚ ድንቁርና የርእይዎ ነዚ ቆልዓ። ፖስት ኦፊስ ዘይፈልጥ ሰብ የለን በቲ ቆልዓ ኣተሓሳስባ። ንሕና ድማ ፈርስት ጽምኢ ክንፈጥር ኣለና። ብውሽጥናን ብግዳምናን ሓደ ክንከውን ኣለና። ሽዑ ንዓና ሪኦም ነቲ ሰማይ ዘሎ ኣምላኽ ምእንቲ ከመስግንዎ፣ ንዓና ሪኦም ንክርስቶስ ክደልይዎ ክኸውን ኣለዎ። ኣይኮነን ዶ? Yes or not? Yes. Yes. እቺ ኸዓ ኣነ ርእሲ ኩሉ ዝምነየላ ንጸጋ ኣብቲ ትኸዶ ዓዲ እንታይ ክትከውን? ዋላ ብኣካል ተደየላ ነስቴፕ ክትርእዮ እያ። ጨው ክትከውን። እዚኣ ከመይ ኢላ እያ ኣብ ክርስትያን ፋሚሊ ጓል ፓስተር ኮይና፣ ጓል ናይ ኣማኑኤል ቸርች ኮይና፣ What does she have that's different? ክብሉ ክሓቱ ኢና ደሊና ዘለና። ብኻልእ ኣዘራርባ ናይ ክርስቶስ ኣምባሳደር ክትከውን ኣብቲ ወፃኢ ዝኾነ ሃገር። ሕጂ ነዞም ፋሚሊ ከመይ ከም ዝስምዖም ፈልጥ እየ። ነደይ እንዳረኣኹ ይምህራ ኣለኹ፣ ዝከረኒ ክመፅእ ምስ ሓሰብኩ፣ that was long time ago። ነቲ ሃገር ዕግርግር ከሎ ንኤርትራ ገዲፈ ክወፅእ ወሲነ። ሽዑ ኩሉ ነገራት ብተኣምራት ናይ ኣምላኽ ቀኒዕኒ። ሕጂ በሊ ድሓን ኩኒ ይኽእል፣ እሳ ትዝክሮ ናይ ዝክሮ ንዓይ ግን every day ኣይረሳዕኽዎን። በሊ ድሓን ኩኒ ኢለ፣ ምክንያቱ ሞት እዩ ነይሩ ሽዑ፣ ጥፋት እዩ ነይሩ፣ ማእሰርቲ እዩ ነይሩ፣ ዕግርግር እዩ ነይሩ። ከማይ ሽዑ ነዊሕ ዝኾነ ተጠማታይ እዩ ነይሩ። ክሃድም እዩ ዝደሊ፣ ክሕባእ እዩ ዝደሊ፣ ከምዚ ፓስተር ብገርሁ ዝበሎ። ኣብ ርእሲኡ ኸዓ ብጀካ ቁመት ጴንጤ እየ ነይረ። ስለዚ ጥመት እየ ነይረ። ሕጂ በሊ ድሓን ኩኒ ክብላ፣ እቲ መዓልቲ ሰሙን ገለ ጀሚርናዮ እቲ ድሓን ኩኒ ምባል። ርግፀኛ ኩሉ ነገር ምስ ኮነ፣ ሽዑ ሰብ ኣይወፅእን እዩ ነይሩ፣ ሕማቕ ግዜ እዩ ነይሩ። ቅርብ ኢላታ ኢላትኒ፣ "ስማዕ እስኪ፣ እሞ ንዓመታ ደይ ትኸይድ?" ኢላትኒ። "እዛ ዓመት እዚኣሲ ከም ገለ ደይ ትጸንሕ?" ኢላትኒ። I feel ከመይ ከም ዝስምዖም ዘሎ ሕጂ። ምስኣ ወሲኻ እንታይ ትብለኒ ነይራ ምስለኩም ቀደም? ክልቲኤን ሓዋዊሰ እየ ዝዝክረን ሕጂ። እምኒ እውን ትብለኒ ነይራ። ገለ ብልያርዶ ገለ ንፃወት ነይርና ኣብቲ ጥቓ ገዛውትና። ሰዓት 6 ከሎ ሕላፍ ሰዓት ብልያርዶ ንፃወት። ሕጂ ቀስ እንዳበልና ንመፅእ፣ በዓል ሙሴ እኮ ፈልጥዎ እዮም፣ እንዳስመላሽ ዝበሃል ነይሩ። ኣብኡ ብልያርዶ፣ ገዛና ባኸላ እያ ትረአ ገዛውትና። ሰዓት 6 ሕላፍ ሰዓት ከሎ ክሳዕ ሰዓት 6 ኳሕ ንብል። ሽዑ ምስ ኮነ፣ ዋላ ሓንቲ ብጀካ ማይ ንሰትዮ ካልእ የብልናን፣ ግን ንፃወት፣ ናይ መፃወቲ ቦታ እዩ። ወይ ክፃወቱ ከለዉ ፅቡቕ ተውህቦ ዘለዎም ንርኢ። 6 ምስ ኮነ ሽዑ ክንፈናኖ ንጅምር። 6 ሕላፍ ሰዓት እዩ። ሕጂ እቱ ምስ በልኩ እንታይ ትብለኒ? "እንታይ ትድንቁ? ኣቲ ንስኺ እንታይ ከተዕገርግርኒ? ኣብዚኣ እንድያ እዛ መፃወቲ፣ እንታይ ገለ በላ?" "እይ፣ እምኒ እውን ወሊዳ ትፈትና" ኢላትኒ። ሕጂ ወሊደ ፈቲነያ። መርገም ድያ እዚኣስ ምርቓ ብል ኣለኹ። ብኻልእ ኣዘራርባ ግን እንታይ እየ ዝብል ዘለኹ መስለኩም? ወላዲ ምዃን ቀሊል ኣይኮነን። ግን ወሉድካ፣ ናብቲ ነጥበይ ክመፅእ፣ ንእግዚኣብሔር ዘፅምእ እንድሕር ኮይኑልካ፣ ሕጂ ሎሚ ንግሆ ጸሎት ክንገብር ኢና ኣምሪርና። ናይ ትሩዝፉል ኣምባሳደር ናይ ኣምላኽ ክትከውን። ናይ መርዓ ብኸመይ ይጅምር? ጀነራሊ ስለ ጸጋ ዝፈለጥኮ ነገር የብለይን፣ ግን ኩሉ ግዜ ኣብቲ መጀመርያ ነቲ ሰብ እንታይ እዮም ዝገዝእዎ መስለኩም? ሰብ ስለ ዝኾንና ኣብቲ መጀመርያ ብሆርሞንስ ኢኻ ትግዛእ። ክምርዖ ክኸይድ እሱ እዩ ዝረኣየካ ዘሎ እቲ ቬሎን እቲ ገለን። ዳሕራይ ግን እንታይ ይመጽእ መስለኩም? ማርቴሎን ምስማርን መጽእ። ሪያል ላይፍ መጽእ። ገንዘብ መጽእ። ጽምእ መጽእ። ናፍቖት እዚ ናይ ተፈጥሮ እዩ። ሴም ኣይኮነን። ሕጂ ጽባሕ ገብረ መድህን የለን ATM ካርድ ዝህብ ኣይኮነን ዶ? It's very different። ህይወት የላን እንጀራ ትስንክት። ህይወት የላን ላውንድሪ ትገብር። It's different። ከምኡ እዩ ንኩልና መርዓ ከምኡ እዩ። That's just ከዳፋንቆ መልሸ ክውስኸሉ ኢለ ኣይኮንኩን። ግን that's the way nature works። ግን ኣምባሳደር ናይ ክርስቶስ ተኾይና እዚ ኩሉ ሽግራት ክሓልፍ እዩ። ሽዑ መልሻ ዝገደደ ዝበለጸ። ኣቦዋ ከመይ ኢሉ ነዛ ቤተ ክርስቲያን ጀሚርዋ ኣለኹ ኣነ ክጅምራ ከሎ። እቶም ዘይነበርኩም ንበይነይ ሰዓት 4 ኣነ ክመጽእ ከለኹ እንታይ ኢሉኒ? ኣነ ንበይነይ ኣብዚኣ ኮይነ የምልኽ ነይረ ኢሉ ብታ ጣውላ ብታ ገዝኦም። ደረስቲ ዝብሉ ኣሜሪካውያን ሂስትሪ ቦታ ክጸበና ደልዩ። ቪዥን ስለ ዝነበሮ እዩ። ጨው መሬት ስለ ዝኾነ እዩ። ንሳ ድማ እቲ ኣብ ኣቦኻ ዘሎ ናባኻ ይሕለፍ። ኣይኮነን ዶ? እግዚኣብሔር ክንደይ ወለዶ እዩ ዝባረኽ? ሸውዓተ ወለዶ። መጽሓፍ ቅዱስ እንታይ ይብል መስለኩም? ጻድቕ ተሓዲጉ እንታይ? ውሉዱ እንጌራ ክልምን። ቀደም እንታይ ኢሉ? ዳዊት እንታይ ኢሉ? ቆልዓ ነይረ፣ ሕጂ እንታይ ኮይነ ኣለኹ? ኣሪገ ኣለኹ። ብዙሕ ዘመን እዩ። ጻድቕ እንጌራ ተሓዲጉ ዘርኡ ክልምን ርኤ ኣይፈልጥን ኢሉ። ስለዚ ውላዱ ብርኽቲ ከም ትኸውን ንፈልጥ ኢና። ኣሜን። ግን ፎር ግራንትድ ኣይኮንና ንወስዶ። ናብ ኣምላኽ ኢና ነቕርባ። ክርስትያናት እሱ እዩ ሓይሎም። ጽምኢ ከተምጽእ፣ ሰኣታ ነጥቢ ከም ጨው ክትከውን ጽምኢ። ካልኦት ናብ ክርስቶስ ምእንቲ መጹ። እንታይ ኢሉ ጸሓፋይ መስለኩም? We should promote thirst of Jesus Christ። ከምኡ ክኸውን ኣለዎ እቲ ህይወትና። ኣብ ኦሃዮ ከለኹ ሲ፣ ሓደ ሰብኣይ እሱ ዓብዪ ባዲ ሻፕ ነይሩ፣ ብጣዕሚ ፍሉጥ ኣብ ኦሃዮ። ኣነ ዳሕራይ ፈሊጠ። እታ ሰበይቲ ኸዓ ነርስ ነይራ። ስለዚ ቢዚ እዮም ነይሮም ማለት እዩ። እንታይ ገብሩ መስለኩም? ኩሉ ግዜ ምፅእ ኢለ ኣነ ሽዑ ኣብቲ ጥቓ ካምፓስ ዳ መኪና ይብለይ ገለ ይብለይ ምፅእ ምስ በልኩ እየ ኣብቲ ጥቓ ካምፓስ ክኣቱ ቤተክርስትያን ኢለ። በጋጣሚ እግዚኣብሔር ከዓ ክስታይ ገይሩለይ ከመይ ዝመሰሉ ክርስትያን ኣብ ቤተክርስትያን ረኺበ። እዛ መፅሓፍ ቅዱሰይ ሒዘ ብትግርኛ ሕውስ ኢለ። ዳሕራይ ተራኽቦም ኩሎም ፃዓዱ፣ ሓደ እኳ ዘይፃዕዳ ዘየለ። እታ ድሕሪት ኮፍ ኢለ ቃል ኣምላኽ ሰሚዐ ኣለኹ፣ ክኸይድ ኢለ ክኸይድ ከለኹ ዕግት ኣቢሎም ንኩሎም ነንሕድሕዶም ሰላም በሃሉ። ጥራይ ሓደ ካፕል ዕግት ኣቢሎምኒ። እንታይ ኢሎምኒ መስለኩም? ናበይ ትኸይድ ኣለኻ? ናብታ ገዛይ። እታ ገዛይ ከዓ ሓንቲ ይብለይን ብጀካ ሓንቲ ጣውላ። ሽዑ እየ መፂአ ካብ ዓደይ። Do you mind to eat lunch with us? ወሲዶምኒ ምስኦም ምሳሕ በሊዐ። ስለ ክርስቶስ መስኪሮምለይ። ሓንቲ ነገር ዕድል ክወስዱ ይደለዩን። I was different። ካብቲ ሙሉእ ሰብ ፍሉይ እየ ነይረ። ሕጂ ብኸሎ ተረዲኒ ጨው መሬት ምዃኖም። Do you do that? ሓድሽ ሰብ ርኢና ዶ ንጎይ ንዕድሞ ዶ? ወይስ እንታይ ደኣ እዛ ሓዳሽ ድያ እዛ ክዳን ጌራታ ዘላ ዶ ንብል? እዛ ማኪናኦም ሓዳሽ ድያ ንብል? ከምቶም ዓለማውያን ንኸውን። Where are you? መን እዩ ኣበይ ኣለኻ ኢልዎ? ድምፅኻ ሰሚዐ። መን እዩ ከምኡ ኢሉ? እታ ዝሃብካኒ ሰበይቲ። ርኢኻ፣ ስሒተ ባዕለይ ከይብልሲ ኣፉ ከፊታ ዶ ከሎ ሰቶ መስል። እታ ዝሃብካኒ ሰበይቲ ከሎ ስሒታትኒ። ካብ ንሰበይቲ ካብ ስግኡ እተሰርሐ ዝሰርሖ ኣምላኹ ምስማዕ ይምሓሸ። ካብ ንላዕሊ ንታሕቲ። ስለዚ ጽምኢ ፕሮቫይድ ክንገብር ኣለና። Is that your life? ተዘይኮነ ንምንታይ ከም ዘይተባረኽና ክንሓትት ኢና ኩሉ ግዜ። ሕማቕ ነገር ግን ኣብዛ መጨረሻ እታ ጥቕሲ እንታይ ኢሉ? ገለ ሰማዕ ኣለኹ እንደ መለኸት ንፍሕ ኣሎ። ሕማቕ ነገር እንታይ ኢልዎ? እቲ ጨውሲ እንታይ ይኸውን ኢልዎ መስለኩም? እዚ ኣብ ሕማቕ ኣብ መጨረሻ ናይዛ ጥቕሲ እዚኣ ብዙሓት ናይ መፅሓፍ ቅዱስ መምህራን ዘይፈትውዋ እንታይ ኢልዎ ሲ? ንስኻትኩም ጨው ምድሪ ኢኹም፣ መቐረቱ እንተኸደ ብምንታይ ይምቅር? ንጨው ጨው ኣይትንስንሰሉን ኢኻ ኣይኮነ? ንሰብ ክርገፅን ንግዳም ምድርባይን እንተዘይኮይኑ እምበር ዝጠቅም የብሉን። ሕጂ ብዙሓት ክርስትያናት ብዙሓት ኬሚስትስ ነዛ ሪሰርች ገይሮማ ካብ ጨውሲ ከመይ ገይሩ መቐረት ይወፅእ ኢሎም መርሚሮም። እዚ ክርስቶስ ዝበሎ ሲ does that make sense? ብኬሚስትሪ ክትሪኦ ከለኻ ጨው ሶዲየም ክሎራይድ እዩ። ሶዲየም ክሎራይድ ከዓ ኩሉ ግዜ መቐረት ኣለዎ፣ ናብ ካልእ ከዓ ኣይልውጥን እዩ። Very unreactive እዩ፣ ኣይልወጥን እዩ ሶዲየም ክሎራይድ ፈፂሙ። ዝገበርካ እተገበርካ ዋላ ሓንቲ ክትልውጦ ኣይትኽእልን ኢኻ። ከምኡ እዩ ጠባዩ። ከመይ ኢሉ ደኣ እሞ መቐረቱ ካብ ወፅእ ኢሎም። ሕጂ እቲ ክርስቶስ ዝነበሮ ኤርያ ከይዶም ሪሰርች ምስ ገበሩ እንታይ ረኺቦም መስለኩም? እቶም ሽዑ ዝነበሩ ሰባት ጨው ካበይ ይወስዱ መስለኩም? ካብቲ ዴድ ሲ እዮም ዝወስዱ፣ ካብቲ ሙት ባሕሪ ካብኡ እዮም ጨው ዝወስዱ ነይሮም። ሕጂ እንታይ ይገብር? እቲ ጨው ኣብቲ ገምገም ባሕሪ ምስ መፀ ካልእ ማዕድናት ኣብ ርእሲኡ ይድረብ፣ ፃዕዳ ዝኾነ ሕብሩ ግን ኣብ ርእሲኡ ይድረብ። ሕጂ ማይ ይወቅዕ፣ ማይ ምስ ወቅዕ እንታይ ይኸውን መስለኩም? እቲ ጨው ይሓቂቑ ከይድ፣ እቲ ብላዕሊ እተወሰኸ ግን ንበይኑ ተርፍ። ተጣዕምካዮ ሕጂ መቐረት ዘይብሉ። አሁን ክርስቶስ ዝበሎ ይልወጥኒ ልክዕ ምዃኑ እቶም ኬሚስትስ ፕሩፍ ገይሮም፣ ኤግዛክትሊ ብላብ ሪፕሮዲስ ገይሮም። ኣብ ርእሲኡ ካልእ ተጌርካሉ እቲ ጨው ሓቅቕ፣ ማይ ሓፂብዎ፣ ዘይጥዑም ኣብኡ ተርፍ። ሕጂ እንታይ ክትገብሮ? እቲ ተረፈ ትጉሕፎ፣ ሰባት ረግፅዎ ንድርብይዎን። ስለዚ ሕማቕ ነገር እንታይ መስለኩም? Christians like salt can lose their usefulness ኢሉ። ክርስቲያን ከም ጨው ጠቓሚነቶም እንታይ ክገብሩ ይኽእሉ እዮም? ከጥፍኡ ይኽእሉ እዮም። ዘን ዋላ ሓንቲ ቫልዩ የብሎምን፣ ዋጋ የብሎምን ድሕሪ መቐርያቶም ኣጥፊኦሞ። ንጋንዲ ሲ ሓቲቶሞ ሕቶ ከም በልኩም እታ ኢንተርቪው ጋንዲ ዘይፈልጦ ኣሎ? ኢንድራ ጋንዲ እንታይ ገይሩ? ህንዲ ብእንግሊዝ እያ ተማሪኻ ነይራ ኣይኮነን? ጋንዲ ሽዑ በይ ነይሩ? ኣብ ደቡብ ኣፍሪቃ እዩ ነይሩ ተሰዲዱ። ብዙሕ ይፅሕፍ ነይሩ፣ ብዙሕ ይፀውም ነይሩ በቲ ናቱ ሃይማኖት፣ በቲ ንዑ ዝርድኦ ሊቅ እዩ ነይሩ። ሕጂ እንግሊዝ እዮም ንህንዲ ዝገዝእዋ ነይሮም። እንግሊዝ እንታይ እዮም ምልክት ናይ ክርስትያን እዮም ኣይኮነን? እንግሊዛውያን ክርስትያን እዮም፣ ህንዲ ከዓ ሂንዱ እዮም። ሕጂ ብዙሓት ብኡ ዝመፁ ሚስዮናውያን ሓቲቶም፣ ሓሲቦም ሓሲቦም፣ መብዛሕትኡ ህዝቢ ዓለም ወይ ኣብ ቻይና ወይ ኣብ ህንዲ እዩ ዘሎ ኣይኮነን? ህንድን ቻይናን እንተወሲድካየን ካብኡ ዝተረፈ ሰብ ቁፅሩ ውሕድ እዩ ብጣዕሚ። ኣብኡ እዩ እቲ ህዝቢ ዘሎ። ሕጂ ህንዲ ክርስትያን እንተትኸውን ከመይ ምኾነ ነይሩ ኢሎም ሓሲቦም። እሞ ንመን ንሕተቶ ኢሎም እቶም ሚስዮናውያን፣ ነቲ ኤክስፐርት፣ ነቲ ፊሎዞፈር ንሕተቶ ኢሎም። ሕጂ ዝሓተትዎ ሕቶ ከም በልኩም፣ Gandhi was asked the following question by missionaries. What is the greatest hindrance to Christianity in India? ብኻልእ ኣዘራርባ ህንዲ ክርስትያን ከይትኾንሲ እንታይ እዩ ዝኽልክል ዘሎ? ሓደ ዘየለ። እዞም ሚስዮናውያን እንተኸዱ ተደኸሙ ውሑዳት እዮም ዝልወጡ። ሕጂ መብዛሕትኦም ህንዲ ቢልየንስ፣ ሊተራሊ ቢልየንስ ህንዲ እዮም። እዚ ሂንዱ እዮም። እቶም ሞስለም ናብ ፓኪስታን ተፈልዮም፣ እቶም ተረፉ ኩሎም ሂንዱ እዮም። ቁፅሪ ዘይብሎም ብጣዕሚ ብዙሓት። እግዚኣብሔር ይባርኮም። ግን ነዚኦም ክርስትያን ክትገብሮም እሞ ክንደይ ሚስዮናውያን ኣይምረኸብካን? ኣብኡ ከለኻ ኣብ ህንዲ ጥራይ ክንደይ ምኾነ እያ። መልሱ ክሰምዕዎ ደልዮም። እንታይ ፓራግራፍ ዝፅሕፍ፣ ፔጅ ዝፅሕፍ፣ መፅሓፍቲ ዝፅሕፍ በዛ ርእስቲ እዚኣ መሲሎም ምልሻ ፍቓደኛ እየ ኢልዎም። መልሱ ስምዑ። His reply was Christians. እሞ እንታይ ሂንድራንስ? ህንዲ ክርስትያን ከይትኸውን ጠጠው ዘብላ ዘሎ እንታይ እዩ? ክርስትያን እዮም። ክርእይዎም ከለዉ ማሪኾም ቀጥቂጦም ክገዝኡ ከሎ ናይዚኦም ዳ እንታይ ኢልና ኢሎም፣ ንክርስትያን ከይትኸውን ህንዲ ዝኽልክልዋ ዘለዉ ቀንድስ ክርስትያን እዮም ኢሉ ጋንዲ። ኣይገርምን? They were not sold. ብጣዕሚ ዘሕዝን ነገር እዩ። ካልእ የለን ምኽንያት እዩ። ናይ ጨው ሓደ ነገር ዝገርም ግና ጠባያት ናይ ጨው ምንቲ ከጥዕም እንታይ ክኸውን ኣለዎ ምስለኩም? ጨው ወይ ፕሬዘርቭ ክገብር ዲከይ ከይከውን እንታይ ክኸውን ኣሎ? ኣብቲ ነገር ውሽጢ ክህሉ ኣለዎ። ጸሓፋይ እንታይ ኢሉ? ፕሬዘርቭ ሕጂ ክትገብር ናብቲ ስጋ እንታይ ክትገብሮ ኣለካ? ሒዝካ እቲ ጨው ኣብቲ ቋንጣ ብኢድካ ክትደርዞ ኣለካ፣ ራፕ ክትገብሮ ኣለካ። ክርስትያን ከኣ እንታይ ክኸውን ኣለዎ? ምስቶም ዘይ ክርስትያናት ኮንታክት ክመጽእ ኣለዎ። ኣይኮነን ዶ? To be effective ኢልዎ ጸሓፋይ፣ it has to be rubbed in the meat ኢልዎ እቲ ጨው። And Christians are to allow you, God use them wherever they are. እግዚኣብሔር ክጥቀመሎም ፍቓደኛታት ክኾኑ ኣለዎም። ኣብ ዘለዎ ሃልዮም። ኣብዝን ኣብዝን ኣይኮነን። ጨው እንድሕር ኮይኖም ንዝኾነ ነገር ከጥዕሙ ፍቓደኛታት ክኾኑ ኣለዎም። ዝገርም ሲ፣ ብጣዕሚ ዝገርም ሪሰርች። ባልቲሞር እዚ ቁሩብ ግዜ ዕግርግር ርኢና ነርና። ሓደ ፕሮፌሰር years ago ሪሰርች ረኺቡ፣ ዘይሓሰቦ ብድንገት። እንታይ ረኺቡ? ዶክተር ኤሪክ ባተርዎልፍ ዝበሃል ፍሉጥ ፕሮፌሰር ናይ ሶሽዮሎጂ እዩ። ሓደ ቅድሚኡ ዝነበረ ፕሮፌሰር እንታይ ገይሩ? ነቶም ተምሃሮ ዝነበሩ ናይ ሶሽዮሎጂ ኪዱ እሞ ኢልዎም። ነዞም ኣብዚ ዘለዉ ተምሃሮ፣ ቆልዑ ማለት እዩ፣ መንእሰያት፣ ንኹሎም ኣዛርብዎም፣ ኢንተርቪው ግበርዎም ኢልዎም። በብሓደ። በዚ ብዳንኤል ጀሚርካ ናብ ዮሃንስ፣ ከምኡ እንዳልካ፣ ከምኡ እንዳልካ ትመጽእ። በብሓደ ነዞም ኩሎም ሰባት ግዜ ወሲዶም፣ መዓልቲ፣ ሓንቲ መዓልቲ ዘይኮነ፣ ገዝኦም እንዳኸዱ፣ እንታይ ከም ዝቆርሱ፣ ወለዶም እንታይ ከም ዝገብሩ፣ ኣቦን ኣደን ኣለዎም ድዮም፣ በይኖም ድዮም፣ ኣቦኦም ኣዲኦም ለይትን መዓልትን ድዮም ገገዲፎሞም ከይዶም ዝሰርሑ፣ እዚ ኩሉ ጽኒዖም እዞም ቆልዑ። Page and page and page ብዛዕባ እዞም ቆልዑ ኣኪቦም። ዳሕራይ ኩሉ ምስ ኣከቡ፣ እቲ ፕሮፌሰር ከኣ ይመርሖም ነይሩ፣ እዚ ዘይገበርኩሞ ኣሎ፣ እዚ ዘይገበርኩሞ እንዳበለ። እዚ ኩሉ ምስ ተኣከበ ዳሕራይ በዓር ኢልዎም። ነዞም ቆልዑ ሲ ፊቸሮም ከመይ ከም ዝኸውን ኣብቲ መጨረሻ ገጽ ኣስተያየት ሃቡ ኢልዎም። ነናቶም ናይቶም እቶም ተምሃሮ። ሕጂ ነዞም 200 ተምሃሮ እዮም፣ ነበርቲ እዮም ወሲዶም ዘለዉ። እንታይ ኢሎም ጽሒፎም ኩሎም? ዝገርም። He has no chance ኢሎሞም ንኩሎም። በዚ ከባቢ ተሪኻያስ ዕድል ዝበሃል የብሉን። ክሓልፈሉ፣ ካብዚ ድራግ ክወፅእ፣ ናቱ ቤተሰብ ክኸይድ፣ ክመሃር ድዩ፣ ክሰርሕ ድዩ፣ whatever፣ ምሕላፍ ዝበሃል፣ ናቱ ቢዝነስ ክኸፍት ድዩ፣ ዝኾነ ነገር ክገብር ሲ ዕድል የብሎምን ኢሎም ጽሒፎምሎም። ኣየሕዝንን? ዕድል የብልካን ኢሉ ሰብ ክስርዘካ ገና ህፃን ከለኻ። ከምኡ ኢሎም ጽሒፎሞ፣ እዚ ሪሰርች ተወዲኡ ተገምጊሙ ኣብ ቤት መጽሓፍቲ ኣትዩ። 25 ዓመት ሓሊፉ። ሕጂ እዚ ዶክተር ኤሪክ መጺኡ። ርእይዎ፣ እሱ ኸዓ ነቲ ስታዲ ናይ ቀደም፣ ነቲ መጽናዕቲ ርእይዎ። ማይ ኢሉ ገሪምዎ። ከመይ ኢሉ ካብ 200 ተምሃራይሲ፣ 200 ምንም ዕድል ዘይብሉ፣ ፊቸር ዘይብሉ ክኸውን ይኽእል? ብጣዕሚ ዲስተርብድ ኮይኑ። ክስታይ እሞ ዘይንገብር ኢሉ። 25 ዓመት ሓሊፉ ኣሎ። ወዲ 10 ዓመት ዝነበረ ሽዑ ክንደይ ኮይኑ ኣሎ ሕጂ? 35። 15 ነበረ፣ 40 ኮይኑ ኣሎ። ስለዚ ወይ ሓሊፉሉ ኣሎ ወይ ከዓ ኣብ ድራግ ኣሎ ወይ ኣብ ቤት ማእሰርቲ ወይ ተደርቢዩ ኣሎ። ስለዚ እምበዓር ኢልዎም ነቶም ተምሃሮ ኣኪቡ። ኪዱ እሞ ሽሞም፣ ሽም ኣቦኦም፣ ሶሻል ሴኩሪቲ፣ ኩሎም ናይዞም ቆልዑ ኣሎ። ኣድራሽኦም ኪዱ ድለይዎም ኣብዚ ኮሚኒቲ ኢልዎም። እዞም ተምሃሮ ሲ ፕሮጀክቶም ከይዶም ተኸዱ 180 ተምሃሮ ረኺቦም ካብቶም 200። እቶም 20 ወይ ኪዒዞም ዓዲ ወይ እንታይ ከም ዝኾኑ ይትፈልጡ። 180 ኢናፍ ናምበር እዩ ሪሰርች ክተካይድ እያ። ካብ 280 90 ካብ 100 ረኺቦሞም ማለት እዩ። ሕጂ ሓቲቶሞም መሊሾም፣ ምስዚ ሓዲስ ፕሮፌሰር፣ "እንታይ ትገብሩ ኣለኹም? ሕጂ እንታይ እዮም ዝጽበዩ ዘለዉ? ድራግ ዲለር ኮይነ፣ ተኣሲረ፣ ተቐቲለ፣ ተወጊኤ፣ ሓንኪሰ" ክብሉ ተራእይዎም። 176 ሎየርስ፣ ዶክተርስ፣ ቢዝነስመን ኮይኖም ጸኒሖም። ዳክተርስ፣ መምህራን፣ ኮሚኒቲ መራሕቲ፣ ፓስተራት፣ ነርስታት፣ ትራንስፖርቴሽን ሊድ ዝገብሩ፣ ብዝኾነ ብፊልዶም ኤክሰል ዝገበሩ፣ ፋሚሊ ዝመስረቱ ኮይኖም ጸኒሖም። ዋ! ገሪምዎ እዚ ፕሮፌሰር፣ ከመይ ኢሉ እዩ 100 100 ጌጋ፣ እቲ ቀዳማይ ሪሰርች 100 100 ጌጋ ክኸውን ዝኽእል ኢሉ ሓሲቡ። ኦኬ እምበኣር ኢሉ ኣዚዙ። ካልኦት ሓይሊ ወሲኹ፣ "ኪዱ እሞ" ኢልዎም። "ኪዱ ድለይዎም፣ ኣምጽዎም፣ ሕተትዎም እንታይ ከም ዝኾኑ፣ what happened?" ኢሉ። ኣብታ ግዜ እቲኣ እንታይ እያ ኮይና ነይራ? ኩሎም እንታይ ኢሎም መስለኩም መስኪሮም? "ሓንቲ መምህር ረኺብና" ኢሎም። ኩሉ ግዜ ርኢኹም፣ እዛ ሓንቲ ንበይና ጨው መሬት ኮይና ንኩሎም ትከታተሎም ነይራ። All the men in the area were asked this question ኢሉ። ሽም ናታ ሂቦም ኩሎም ኢሉ። ብምሉኦም ናይዛ ሰበይቲ ኪዱ ድለይዋ ተባሂሉ ኣሪጋ ግን ብህይወት ጸኒሓ። ከመይ ኢልኪ ክንድዚ ሰብ መዓስ ግዜ ረኺብኪ ንክንድዚ ሰብ መስኪርኪ ንክንድዚ ሰብ ከተድሕኒ ትኽእሊ? ክንድዚ ሰብ ከይጠፍእ ነዚ ሪሰርች ፍሩስ ጌርክዮ ኢሎማ። ሓንቲ ነገር ተዛሪባ ዝገርም። "All I did is" ኢላ፣ "loved them." ካልእ ነገር ዋላ ሓንቲ ይገበርኩሎምን ኢላ። ከምቲ ክርስቶስ ዘፍቀሮም ገይረ የፍቂረዮም። ገንዘብ ኣይነበረንን ዝውሃብ። መሕደሪ ነበረንን ነዞም 200 ዘሕድር። ወይ ቦርዲን ኣይከፈትኩሎም፣ ወይ ኣምሃርክዎምን፣ ወይ ፍልጠት ነይሩኒ ናይ ቁጽሪ ናይ እንግሊዝ ናይ ገለሲ ቲቶር ኣይገበርክዎምን ኢላ። ናይ ኩሉ ሳብጀክት ሃልዩ። ጥራይ ኣፍቂረዮም ኢላ። ኣይገርመኩምን? እግዚኣብሔር ብሓደ ሰብ ክንደይ፣ እዚኦም ኣብታ ሪሰርች ዝነበሩ እኮ እዮም። ካልኦት ከደይ ተጻሕፉ ክንደይ ኣለዉ። እዛ ሰበይቲ እዚኣ። ብርግጽ ጨው መሬት ኢኹም። ኣይኮነን? ብርግጽ ጨው መሬት ኢና። ብዘይ ብኣና መሬት ጣዕሚ ይብላ። ንነብስና ጠጠው ክንብል ጥራይ ኣይኮንናን ተሰሪሕና። ቤንጃሚን ፍራንክሊን ዶ ንፈልጦ? ንፈልጦ ዲና ኣይንፈልጦን? እንታይ ገይሩ? ፍሉጥ ኢንቨንተሪ ነይሩ፣ ኤሌክትሪክ ዝሰርሕ ኣይኮነን? ብጣዕሚ ፍሉጥ ኢንቨንተሪ ነይሩ። ሕጂ ኣብ ኔይበርሁዱ ዝገርም ዝገበረ፣ ሰባት ነቲ ሲቲ ናይ ፊላደልፊያ፣ ፊላደልፊያ ሕጂ ሂስተን ሕጂ ሓሊፋታ እምበር፣ ኒውዮርክ፣ ሎስ ኣንጀለስ፣ ፊላደልፊያ እየን ነይረን፣ ሽዑ ሂስተን እያ ነይራ። ሕጂ ግን ሂስተን ሳልሰይቲ ኮይና ማለት እዩ፣ ብቁጽሪ ሰብ። ስለዚ ዓባይ ከተማ እያ ፊላደልፊያ፣ ታሪክ ዘለዋ። ዝኸድና እታ ሊበርቲ በል ኣላ ገለ ኣላ። ግን ኣብ መገዲ ሲ መብራህቲ ዘይብሎም፣ ጸልማት። እቲ መገዶም ኩሉ ብርሃን ዘይብሉ። ኤሌክትሪክ ምስ ተፈጥረ እዩ እዚ። ከይተፈጥረ ከሎ ኣይኮነን። እንታይ ገይሩ መስለኩም እሱ? ኣብዛ ገዝኡ ሓንቲ ላንተርን፣ ሓንቲ ፓሎ ትኽል ኣቢሉ መብራህቲ ገይሩላ። ሕጂ እዞም ሰባት እንታይ ገብሩ ጀሚሮም መስለኩም? ወክ ክገብሩ ከለዉ ምሸት በታ ገዝኡ ዝያዳ ወክ ክገብሩ። ብርሃን ምእንቲ ክረኽቡ። ብርሃንን ሙቐትን ትቦም ነይራ። ሕጂ ብዙሓት ሰባት ብኡ ሓልፉ ብእግሮም ምሸት። እቲ ጎረቤቱ ሽዑ ቅድሕ ኣቢሉ እንታይ ገይሩ መስለኩም? ከምታ ናቱ ብርሃን ፓሎ ገይሩ ገይሩ። ዋ፣ ሳልሳይ በይነ ደኣ ክተርፍ፣ ሳልሳይ ከኣ ከምኡ፣ ራብዓይ ከምኡ፣ ሓምሻይ ከምኡ። እዛ መገዲ ኩላ ቧዕ ኢላ ንበይና ፊላደልፊያ። ዋ፣ ሲቲ ኦፍ ፊላደልፊያ እንታይ ገይሩ መስለኩም? እሳ እዛ መገዲ እዚኣ ጥራይ ዶ ክትበርህ ደኣ ኢሉ ንምልእታ ፊላደልፊያ መብራህቲ እትዩላ። The rest is history። ሕጂ ብነፋሪት ጌርኩም ንዲሲ ክትከዱ ከለኹም ወይ ንኒውዮርክ ፊላደልፊያ ራእይዋ። ባይ ዘ ሪቨር እያ ዘላ። ከመይ ዝመሰለት ባዕ ዝበለት ከተማ። ሓደ ሰብ እዩ ዝኣክል። ጨው መሬት እንድሕር ክኸውን ኮይኑ። ሓደ ሰብ ንመን ክንልእኽ ኢና? መንከ ክልኣኸና እዩ እቲ ኢሹ። ሙዲ ትፈልጡ ዶ ኣለኹም? ኤል ሙዲ፣ ኤል ሙዲ ዝፈልጥ ኣሎ ዶ የለን? ቺካጎ ዝኸደ ሰብ ዘይፈልጦ የለን፣ ኣይኮነን? ሙዲ እቲ ካሌጅ ናይ ክርስቲያንስ፣ መብዛሕትኦም እዞም ዲቪኒቲ ዝመሃሩ ኣበይ እዮም ዝመሃሩ? ኣብ ሙዲ እዮም ዝመሃሩ። ኒውዮርክ ኣለዎ፣ ኣብ ቦስቶን ኣለዎ፣ ኣብ ሙሉእ ዓለም ሚኒስትሪስ ብሽሙ ተኸፊቱ። ብጣዕሚ ፍሉጥ ሰብ እዩ። ኣብ ቺካጎ፣ ቦስቶን ብሙዲ ክበሃል ከሎ ክንደይ ድኻታት ኣለዉ፣ መዕቆሪ። መዓት ድኻ፣ መግቢ ዘይብሉ፣ በቲ ቁሪ ስለ ዝኾነ ኣብኡ፣ እዚ ዘይበሃል መዕቆሪ ኣለዎም። ብጣዕሚ ፍሉጥ እዩ ሙዲ። ሕጂ ፕሬዚደንት ውድ ዊልሰን፣ ፕሬዚደንት ዊልሰን ፍሉጥ ናይ ኣሜሪካ ፕሬዚደንት ሓደ ግዜ ኢሉ ከም በልኩም እየ። I was ኢሉ እቲ ፕሬዚደንት ኣብቲ ናይ ህይወቱ ክፅሕፍ ከሎ in a very common place፣ ኣብ ተራ ዝኾነ ቦታ እየ ነይረ ኢሉ። I was sitting in a barber's chair ኢሉ when I became aware that a personality had entered the room። እንዳተቆርፀ ከሎ ርእሱ ሓደ ሰብ ከም ዝመፀ፣ ኣብ እንዳ ቀምቃማይ እንታይ ኣሎ ብዙሕ መዓት መስትያት እዩ ዘሎ ኣይኮነ? እንዳ ቀምቃማይ ዝብልዎ ብኡ ይመስለኒ፣ መቐዝ ከዓ ስለ ዘለዎ። ሕጂ ኣዌር ኮይነ ኢሉ ተረዲእኒ ኢሉ። A man had come quietly in upon the same errand as myself። ካልእ ኣዘራርባ ከማይ ቅምቀም ሓደ ሰብ መፂኡ ኢሉ። He came to have his hair cut. And he sat on a chair next to me። ኣብታ ጥቓ ኣነ ብዚኣ ኮፍ ኢለ ኣለኹ። ኣብታ ካልኣይ ዘሎ ቀምቃማይ፣ ብዙሓት ቀምቀምቲ ኣርባዕተ ሓሙሽተ ዘለዎ ኣሎ ምሽ እንዳ ቀምቃማይ፣ ኣብ ከምኡ ስለ ዝነበረ ጠጠው ኢሉ። Every word ኢሉ። ብእንግሊዝ ዘንበልኩም ዘሎ ቃል ብቓል ካብታ መፅሓፍ ክትሰምዕዋ ኢለ ካብቲ ቃሉ። Every word the man uttered፣ ተዛረቦ ዘቦ ኩሉ ኢሉ። Though it was not didactic፣ ክስታይ ኣይበለን። ክንደይ ኢንካምካ፣ እንታይ ገንዘብ ኣለካ፣ ክንደይ ሰዓት ኢሉ ኣይሓተተን። ዋላ ሓንቲ። ግን ነፍሲ ወከፍ ቃል ዝበላ ብዛዕባ እቲ ቀምቃማይ ዝቕምቅሞ ዘሎስ ብዙሕ ኢንተረስት ከም ዘለዎ የርኢ። ጽን ኢሉ ይሰምዖ ኢሉ። ግን ኣይሓተቶን። ናቱ ክፈልጥ ክንደይ ካስተመር መጺኦም ከዓ ገለ ኢሉ ኣብ ናቱ ቦታ ኣይኣተወን። እቲ ዝበሎ ግን ጽን ኢሉ ይሰምዖ። He showed great interest in the man who was serving him። ነቲ ዘገልግሎ ዘሎ ሰብ ፍልይ ዝበለ ተገዳስነት ኣርእዩ። Before I got done ኢሉ through what was being done for me፣ ርእሰይ ዝቕምቅመኒ ነበረ። I was aware that he had attention, he had attended, all of us have attended an evangelist። ከይረኣኽዎ ገጹ ኢሉ ሓደ ኢቫንጀሊስት ከም ዝመጸ ተረዲእኒ ኢሉ። በቲ ዘረብኡ ጥራይ ዋላ ሓንቲ ከይበለ። I realized he was Mister Moody ኢሉ። ምስ ወደአ ተቐምቂሙ ኢሉ፣ I purposely lingered, I stayed behind፣ ጸኒሐ ኢሉ። እንታይ ክርኢ ደልየ ኢሉ እቲ ፕሬዚደንት፣ እንታይ ኢፈክት ኾን ገይሩ እቲ ሰብዚ ኢሉ። ምክንያቱ ቀምቀምቲ ቆነንቲ እንታይ እዮም ዝገብሩ? ሓንቲ ዘረባ ኣብቲ ሓደ እንዳምፁ ጠረብ ጠረብ ብልዋ ናብታ ካልኣይ ክላይንት ክትከይድ። እንታይ ኮን ገይሩ ኾን ኢሉ። They talked ኢሉ in undertone፣ ኣዝሒልዎም ገለ ገይርዎም። They didn't know his name፣ ኣይፈለጥዎን። But they knew that something had elevated their thoughts። ሓሳቦምን ልቦምን ገለ ነገር ከም ዘልዓሎ፣ ገለ ከም ዘሞቖ ፈሊጦም። መን ምዃኑ ይፈለጥዎ፣ ንሱ ፈሊጥዎ ፕሬዚደንት ስለ ዝነበረ፣ እቲ ከዓ ፍሉጥ ስለ ዝኾነ። I felt that I left that place as I should have left a place of worship። እቲ እንዳ ቀምቃማይ ክኸዶ ከለኹ ሲ ካብ ቤተ ክርስቲያን፣ ካብ ቤት ኣምላኽ ዝወፃኹ መሲልኒ ኢሉ። ሳምሲንግ ንበይነይ ተሰሚዕኒ። ዝነበረኒ ረኣእያ ናብ ሚስተር ሙዲ እንታይ ኮይኑ ኢሉ፣ ብጣዕሚ ልዒሉ ከይዱ ንሰማይ ከይዱ። ምስቲ ግዜ ክንከይድ ኢና። ንሕና እንታይ ኢና? ጨው መሬት ኢና። ጨው መቐሬቱ እንተኸደ ዋጋ የብሉን። ጨው ብጣዕሚ ክቡር ምዃኑ ንፈልጥ፣ ብደሞዝ ከም ዝጥቀም ዝነበረ። ጨው ነገራት ከይባላሾ ፕሬዘርቭ ከም ዝገብር ንፈልጥ። ጨው ግን ኢን ኮንታክት ክመጽእ ከም ዘለዎ ንፈልጥ። ጨው ከዓ ካብኡ መቐሬቱ ክውሰድ ከም ዝኽእል ንፈልጥ። ዋላ ብሳይንስ ዋላ ብክስታይ ናቱ መቐሬት ዘይብሉ ነገር ከዓ ጨው ከም ዝደሊ ንፈልጥ። ብዙሕ ጨው ከዓ ኣይኮነን ዘድልየካ፣ ቁሩብ ንብዙሕ ነገር ከመቅሮ ከም ዝኸውን ንፈልጥ። ኣይገረምን? ናይ ክርስቶስ ቃል ከዓ ንስኻትኩም ጨው መሬት ክትኮኑ ኣለኩም ኣይኮነን። ንስኻትኩም ጨው መሬት ኢኹም፣ ትእዛዝ እዩ። ጨው መሬት ኢኹም ይብል ኣሎ። ስለዚ ኣብ ዘለናዮ እንታይ ይብል እቲ ክስታይ? ብሉም ኣበይ ብሉም ግበር እዩ ዝብል ጽሑፍ። ኣበይ በቆል? Where you are planted፣ ኣብታ እተኸልካያ። ንገሌና ለቕለቕቲ፣ ንገሌና ምናልባት ኩዓቲ፣ ንገሌና ገለ እግዚኣብሔር ፈጢሩና ኣሎ። ግን ኣብታ እተኸልናያ ኣብኣ ክንበቁል ኣለና። Bloom where you are planted። ኣብ ዝተትኸውን ነበር እንዳበልኩ ኢልካ ንህይወትካ ኣይተሕልፎ። እታ ዝሃበካ እግዚኣብሔር ኣብኣ ግን እንታይ ኩን? ጨው መሬት ኩን፣ ኣብኣ ብርሃን ኩን። ኣይኮነ? ትእዛዝ እዩ ካብ ኣምላኽ ተዋህበና። ከመይ ጌርና ናይ ካልኦት ሓጎስ ከም ንውስኽ፣ ከመይ ጌርና ካልኦት ናብ እግዚኣብሔር ከም ዘምፅኡ ንድለ። ሕጂ ዝሎም መዓልቲ ኩሉ ሰብ ኣብ ዘሎ ክንዲዚ ግዜ ሃልይዎ፣ ክንዲዚ ገንዘብ ከም ትተርፍ ከም ዘይብሉ፣ ክንደይ ፕሮግራም ከም ዘለዎ ንፈልጥ ኢና። ግን ዕላማና እንታይ መስለኩም? ጨው መሬት ኢና ንሕና። ካልኦት ክጥዕሞም ክሕጎሱ ምእንቲ ንእግዚኣብሔር ኣገልጊለ ነይረ። እንታይ ዶ ረኺበ? ኣብ ሓደ ኣስመራ ከይደሲ ብጣዕሚ ባይብል ሶሳይቲ ቅድም እዩ፣ 4 5 ዓመት ገብር ሰባት ነይሮም ኣገልገልቲ። ብጣዕሚ ንልበይ ዝሰብር ዘረባ ሰሚዐ። እንታይ ይብሉ ነይሮም እቶም ኣገልገልቲ? ጸላኢና ንሓበሻ የገልግል። ኣገልገልቲ እኮ እዮም ህይወቶም ዘገልገሉ። ብዘይካ ጸርፊ፣ ብጀካ ድኽነት፣ ብጀካ ሕሜታ ካልእ ዘይብሉ። ዋ፣ ንዓ እስኪ ምሳሌ እስኪ ሃባ ኢለ ኣነ ኣይትበል ከምዚ ነውሪ። ሓደ ህዝብና እምበር ብሩኽ። ትማሊ ርእስቲ ነይሩና ምስ በዓል ሄርሞን ንዛረብ ነይሩና። ህዝብና ብሩኽ። ዘይፈልጠካ መፂኡ ቀብረካ ኣይኮነ? ዘይፈልጠካ ንዓት ብላዕ ብለካ። ዋ፣ እንታይ ዝብልኩ? ኖ፣ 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 ይትፈልጥኒ ኢኻ ኢሉ። ነዛ በዓልቲ ቤተይ ሲ ሓዋ ኣለዉ ብሓደ ሃገር ደሓን ኢሉ፣ እቲ ሃገር ከይጠቐስኩ ብኤሮፓ እዩ። ኣገልጋላይ ኢሉኒ። እቶም ሽማግለ ተኣኪቦም ሲ ፉል ታይም እንዳገልገለስ ደሞዝ ከይከፈለ የገልግለና ኢሎም ቮት ገይሮም ኢሉኒ። እሞ ኣርባዕተ ሽማግለ ስለ ዝመረፁ ንኩልና ኮኒንካ ስቕ ኢልካና? ኖ፣ ካብ ሃገሩ ከምኡ መፅእ ኣሎ ኢሉ። እግዚኣብሔር ካብዚ ድሕነና። ሓደ እዋን መጨረሻ ክሳብ ፓስተር ዝመፅእ ሽዑ ክንድምድሞ ኢና። ሓደ እዋን ኣብዚ ቤተ ክርስቲያን፣ ኣብቲ ሓደ ቤተ ክርስቲያን ከለና ሓደ ዓርከይ ጻዕዳ ፈረንጂ ነይሩ፣ ዘማራይ እዩ፣ ፍሉጥ ዘማራይ። ኣብ ሬድዮ እዩ ዝዝምር፣ ኣብ ቴሌቪዥን ኣይዝምርን። እቶም ዝነበርኩም ትዝክሩ። እታ በዓልቲ ቤቱ ኣብ ቦማንት ክስታይ ከለኹ፣ ማናጀር ከለኹ ካብቶም ዝሕግዙኒ ዝነበሩ ነይራ። ኦፊስ ገለ ትሕግዘኒ ነይራ። ሕጂ ብኡ ተዓራሪኽና ኣዴኻ እያ ትብለኒ፣ ኣዶፕት ገይራትኒ ማለት እዩ። ሕጂ ኣብዚ ቤተ ክርስቲያን ከም ዘለና ክትፈልጥ ትደሊ። ሕጂ ዓዲመዮም ናብዚ፣ ናብ ኣማኑኤል ቸርች። ብዕድመ ይዓብዩ ነይሮም ሽዑ። ሕጂ ዓዲምናዮም ሙሉእ ሰርቪስ ክወሃቦም ነቶም ሽማግለ ሓቲትና ሙሉእ ሰርቪስ ተዋሂቦም። ብምሉእ ሰዓት፣ ብምሉእ ፕሮግራም እንዳዘመሩ ቃል ኣምላኽ እንዳመስከሩ ኩሉ ሰብ ተሓጒሱ። ሕጂ ሓሲበ ሓሲበ ኣብዚ ሂስተን እዚ ትራፊክ ዕግርግር ኣሎ እሞ ደራር ክዕድሞም ደልየ ንዑናይ ድሓን ኣብቲ ሓደ ኢስት ሳይድ ኣብ ቤይታውን ናይ ካንትሪ ከም ትፈትዎ ቤት መግቢ ኣላ እሞ ክጋብዘኩም። ሕጎስ ኢለ ኢለኒ ሓሲበ። ናብኡ ንኸይድ ኢሎም መሪሐዮም ወፂና ካብ ሲቲ ኣብኡ በፂሕና። ሕጂ እዚ ሎሚ መዓልቲ ድራር ኣባይ እዩ። ስለዚ ዘድሊ ነገር ንብላዕ። ተንክ ዩ ብሽም ኣማኑኤል ቸርች ይብሎም ኣለኹ። ተንክ ዩ ኢሎም ኣዚዞም ጽቡቕ ድራር ጽቡቕ ከይዳ ኣሎ። ሕጎስለይ ኣለዉ እየ ዝብል ዘለኹ። ባርኹኒ ኣለዉ፣ ጽልዩለይ ኣለዉ እየ ዝብል ዘለኹ። ስማዕ እስኪ ኢሎም ንሕቶ ኣለዎም ኖትቡክ። ነዚ ማን ኦፍ ጋድ ሲ ነቲ ፓስተር ማለት ፓስተር ገብረ እንታይ ትኸፍልዎ? ሕማቕ ነገር ከኣ ኣነ ሽማግለ ነይረ ሽዑ። እቲ መጽሓፍ ትፈልጦ ነይረ። ስሒኻ ከቢለ። ሓቂ ዶ ሓይሽን? ኣብቲ ርእስቲ ከይኣተና ዶ ክንከይድ ንኽእል ኢለዮም። እሶም ሽዑ ለካ ከምኡ ሚኒስትሪ ነይርዎም። እንዳኸዱ ዓዲ ዓዲ ቤተ ክርስቲያን ረኽቡልካ፣ ድሕር ዘይብልካ ኮይኑ፣ ንፓስተር ሓገዝ ረኽቡ። ከምኡታት እዮም ዝገብሩ ነይሮም። ለካ ኣነ ዘይፈለጥኩ። እንዳዘመሩ ከይዶም፣ "Gabe, answer the question" ኢላትኒ። ኢለ፣ "ኣብቲ ኦፊስ ንስኻ ኢኻ ሓላፊ" ኢላትኒ። "ኣብዚ ግና ኣነ እየ ሓላፊ። Answer the question." ዋ፣ እሞ ሽዑ ስቴር ነይራ ዝከረኒ። "ኣይንኸፍሎን ኢና" ኢለ። "ሃ? ኣይንኸፍሎን ኢና? እንታይ ደኣ ገብር?" እንድዒ፣ ጠንበርበር እብል። "Why are you asking me?" ይብላ ኣለኹ። ኣነ ንበይነይ ሓንቲ እያ እታ ቦተይ። ነብሰይ እየ ከውፅእ ደልየ፣ መሪሩኒ እቲ ምርመራ። ሓንቲ ዘረባ ድርብያትለይ። ክሳዕ ምሳይ ስቲክ ገይራ። ሕጂ ብሓቂ ክነግረኩም ደኺመ ጠጠው ኢለ፣ ብሓይሊ እየ ጠጠው ኢለ ዘለኹ ኣብዚ። ብዙሕ ምውፃእ ናተይ ክስታይ ኣይኮነን። ወፂኻ ምዝራብ it's not for me። ነብሰይ ገዲደ እየ ወፂአ። እታ ዝበለትኒ ዘረባ ዘኪራትኒ። "ገብ" ኢላትኒ። "ነዊሕ ግዜ ፈሊጠካ" ኢላትኒ። ብዙሕ ከኣ ዝምስክር ግን ኢላትኒ። "You do this to the man of God" ኢላትኒ። ካብኣ ከይተዛረብኩ ካብ በይታውን ሹገርላንድ በፂሐ። "You do this to the man of God, I cannot believe you are one of the four" ኢላትኒ። ይቕሬታ ከይሓደረት ኣነ እውን ከይተዛረብኳ በዚኣ ተፋሊና። No church gets blessed without blessing the man of God. No church ኢላትኒ። ሲሲልያ ሽማ፣ ሲሲልያ ኢላ መጨረሻ። "Enough, you given me enough, enough" ኢላ። ሕጂ I don't believe ገንዘብ ሂብናዮ ክንልወጥ ክእል እዩ ነቲ ኮሽን ኢለ ይኣምን ኣነ። I don't። ፍቕሪ ግን ነፍሲ ወከፍና ከምዚ ገይርና ኣፕሪሺዬሽን ክንገብረሉ ከለና፣ ጽቡቕ ክንመነየሉ ከለና፣ ክንሕጎስ ከለና፣ ከመይ ነገራት ይልወጥ ኣይመስለኩምን? መሳኽቲ ሰማይ ተኸፊቱ ነቲ ንዓይ ዘገልግለኒ ዘሎ ስለ ዘገልገልኩም እግዚኣብሔር ክንደይ ደስ ይብሎ ኣይኮነን? Yes or not? Yes። ኣይኮነን ድዩ? Yes። ናይ ግልና ኣጀንዳ ክህልወና ክእል እዩ፣ ግን እቲ ናይ ኣምላኽ ኣጀንዳ ጥራይ እዩ ዝሰርሕ፣ ናይ ሰብ ኣጀንዳ ኣይኮነን። ናይ ኣምላኽ ኣጀንዳ ድማ ነቶም ምሳኹም ዘለዉ ሰናይ ግበሩሎም። ነቲ ዘይትርእይዎ እግዚኣብሔር ዳ ከመይ ኢልኩም ሰናይ ክትገብሩ? That's not possible። ምጽዋት ሂብና፣ do you ever believe it? ዝሃብናዮ ምጽዋት ንሰማይ ይኸይድ? እግዚኣብሔር ኣብ ባንክ ኦፍ ኣሜሪካ ቸኪን ኣለዎ ኢልኩም ትኣምኑ? Do you believe that? ከይዶም እቶም ገንዘብ ዝሕዙ መን እዮም? በዓል ዮሃንስ፣ በዓል ይከኣሎ፣ ሶኒ ሶኒ ከይዶም ንሰማይ ዲፖዚት ገብርዎ ኣለዉ ኢልኩም ትኣምኑ? ናብዚ እዩ፣ ናብዚ እዩ ዝኸውን። ንዝደኸየ ንህብ፣ ንሸገሮ ንህብ። ንሚልዮን ሕጂ ንዛረብ ነርና። ብኸመይ ረኺበ ኣነ ንሚልዮን መስለኩም? ኢሚግሬሽን ክገብር ብኡ ኢና ተላሊና years ago። ሓገዝ ኣድልይዎ ጠበቓ ረኺበሉ ተዓዊትና። ሕጂ ኸዓ ቤተ ክርስቲያን ክጽልየሉ ኣለዎ ማለት፣ ቤተ ክርስቲያን ከምኡ እዩ ዝገብር። ሄርት ዝገበሩ እንታይ ይገብር መስለኩም? ይድግፍ። ኣይኮነን? That's ኪዱ እሞ እንታይ ግበሩ ኢሉ? ዝረኸብኩሞ ኩሉ ወዲ መዛሙርቲ ግበሩ። That's our calling። እሱ እዩ ጽዋዕ ኢና። እሺ፣ ሓፍ ንበል።